بسم الله الرحمن الرحيم. ምዕራፍ ዓበሰ። ብስም ኣላህ ኣራሕማን ኣዝዩ ርህሩህ። عبس وتولى. እቲ ነቢይ ገጹ ጸወገ፣ ተጠወየ። أن جاءه الأعمى. እቲ ዕዉር ምስ መጾ። وما يدريك لعله يزكى. እንታይ ኣፍለጠካ ካብ ሓጢኣታቱ ክነጽህ እንተ أو يذكر فتنفعه الذكرى. ወይ ኣዘክሮ እታ ዝኽሪ ትጠቕሞ። أما من استغنى. በቒዐ ንዝበለ እሞ። فأنت له تصدى. ንስኻ ንኽኣምን ሃሪርካ ትቕበሎ። وما عليك ألا يزكى. እንተ ዘይነጺሁ፣ እንተ ዘይኣመነ፣ ኣባኻ ዝኾነ የብልካን። وأما من جاءك يسعى وهو يخشى. እናሰጎመ ዝመጸካ እሞ ብልቡ ንኣላህ እናፈርሀ። فأنت عنه تلهى. ንስኻ ካብኡ ትዝንጋዕ። كلا إنها تذكرة. ተኸልከል፣ ንሳ ዓንቀጻት ኣላህ መዘከሪት እያ። فمن شاء ذكره. ዝደለየ ነታ ኣያት ቁርኣን ይዘክር። في صحف مكرمة. ኣብ ዝኸበሩ ጽሑፋት። مرفوعة مطهرة. ዝለዓለትን ዝነጽሀትን። بأيدي سفرة. ብኣእዳው ዝለኣኹ መላእኽቲ። كرام بررة. ክቡራትን ምእዙዛት። قتل الإنسان ما أكفره. ሰብ ይቐትል፣ እንታይ ኣኽሓዶ? من أي شيء خلقه. من نطفة خلقه فقدره. ጎይትኡ ካበየናይ ነገር ፈጢርዎ ኣይሓስብን። ካብ ንጣብ ፍትወት ማይ ዘርኢ ፈጢርዎ፣ ዓቐን ኣካላቱ ወሰነ። ثم السبيل يسره. ካብኡ መውጽኢ መንገዱ ኣቕሊሉሉ። ثم أماته فأقبره. ካብኡ ኣሚቱ ከም ዝቕበር ገይሩ። ثم إذا شاء أنشره. ካብኡ እንተደለየ የተንስኦ። كلا لما يقض ما أمره. ብሓቂ ነቲ ጎይትኡ ዝኣዘዞ ኣይፈጸሞ። فلينظر الإنسان إلى طعامه. ሰብ ናብ መግቡ ይርኣ። إنا صببنا الماء صبا. ንሕና ንማይ ኣብዚሕና ዘፍሰስና። ثم شققنا الأرض شقا. ካብኡ ንምድሪ ምጭዳድ ዝጨደድና። فأنبتنا فيها حبا. ኣብኡ እኽሊ ዘብቆልና። وعنبا وقضبا وزيتونا ونخلا. ወይንን ጡሉን ሳዕርን ኣውሊዕን ተምርን እውን። وحدائق غلبا. ስጉስጓት ኣታኽልታትን። وفاكهة وأبا. ፍረታትን ሓሰርን ዘብቆልና። متاعا لكم ولأنعامكم. መታን ንዓኹምን ከብትኹም መጠቀሚ ክኸውን ጌርና። فإذا جاءت الصاخة. እታ ትጽመምዋ ድምጺ መዓት ምስ መጸት። يوم يفر المرء من أخيه وأمه وأبيه. ሰብ ካብ ሓዉ ዝሃድመሉ፣ ካብ ኣዲኡን ካብ ኣቦኡን። وصاحبته وبنيه. ካብ ሰበይቱን ደቁን። لكل امرئ منهم يومئذ شأن يغنيه. ንነፍሲ ወከፍ ስለ ንባዕሉ ዝኽእለሉ ኩነታት ኣሎ። وجوه يومئذ مسفرة ضاحكة مستبشرة. ገጻት በታ መዓልቲ ኣብራህቲ እዮም፣ ሰሓቕትን ሕጉሳትን እዮም። ووجوه يومئذ عليها غبرة. ገጻት በታ መዓልቲ ኣብ ልዕሊኦም ደሮና ኣለዉ። ترهقها قترة. ጸልማት ትጉልቡ። أولئك هم الكفرة الفجرة. ንሳቶም እቶም ከሓድትን ሓንገድትን እዮም።